ኤርትራዊ ተቀዳዳማይ ናትናኤል ብርሃነ ትማሊ ኣብ ዝተዛዘመ ውድድር ቮልታ ስጳኛ ብሓፈሻዊ ውፅኢት መበል 79 ተርታ ሒዙ ነዚ ንዕሳን ሓደን መዓልታት ዝተሰላሰለ ሓያል ውድድር ዝተኸታተለ ኣማኒኤል ኣልኣዛር ፀብጻብ ኣለዎ ኢጣልያዊ ተቀዳዳማይ ፋቢዮ ኣሩ ተዓዋቲ ውድድር ቮልታ ስጳኛ 2015 ኮይኑ ወዲ 25 ዓመት ኣሩ ኣብ ወርሒ ግንቦት ኣብ ጅሮ ኢጣልያ ንኮንታዶር ተኸቲሉ ካልኣይ ደረጃ ድሕሪ ማሓዙ ኣብ መጻኢ ንዓበይቲ ተቀዳድምቲ ኣሰኒፉ ዓበይቲ ዓወታት ንክሓፍዝ ዝተገብረሉ ተስፋ ኣብ ውሽጢ ናይ ገለ ኣዋርሒ ግዜ ክምልሶ በቂዕሎ ትማል ሰንበት ካብ ኣልካ ሄናረዝ ዝተባህለት ቦታ ተበጊሱ ኣብ ርእሰ ከተማ ስጳኛ ማድሪድ ዝተዛዝመ ቮልታ ስጳኛ ጀርመናዊ ቮላቺስታ ጆን ደግነን ክሎብ ተዓዊትሎ ኣብዚ ውድድር ንሰለስተ ሳምንትን 3374 ኪሎ ሜትርን ኣዝዩ በዳሂ ዓቕበታትን ተጓዒዙ ናብ ከተማ ማድሪድ ዝኣተወ ኤርትራዊ ተቀዳዳማይ ናትናኤል ብርሃነ ብውህሉል ግዜኡ መበል 79 ተርታ ካብ 198 ተቀዳድምቲ ሒዙ ነዚ ውድድር ፈጺምዎ ዛዕበየ ዓወት ናትናኤልን ክለብ ኤምቲኤንን ኩበይ ካንግን ደቡብ ኣፍሪቃዊ ሉዊስ ሜንኬስ ብውህሉል ግዜ ንስሙያት ተቀዳድምቲ በሊፁ 10ይ ተርታ ሒዙ ነዚ ውድድር ምፍጻሙ እዩ ደቡብ ኣፍሪቃዊ ሉዊስ ሜንኬስ ካብ ዝመፅእ ዓመት ምስ ኣብ ሙሉእ ፕሮፌሽናል ደረጃ ትርከብ ኢጣልያዊት ክለብ ላምፕሬ መሪዳ ንምፅዋስ ዝተሰማምዑ ኮይኑ ናብዚ ውድድር ክኣትን ከሎ ብግዜ ክወዳድር ዝተፀብዮ ይነበረን ድሕሪ ዘንፀባርቑ ብቕዓት ግን ዓበይቲ ጋንታት ስካይን ኣስታናን ክሓታሉ እኳ እንተፀንሐ ንሱ ግን ሓለቓ ጋንታ ኮይኑ ክፃወተላ ኣብ ዝኽእል ክለብ ላምፕሬ መሪዳ መሪፁ ዘሎ ውድድር ቮልታ ስጳኛ ልዕሊ ቱር ደ ፍራንስ ካታጎሪ ዝነበሮም ተረርቲ ዓቕበታት ድሕሪ ምሕኳር እዩ ኢጣልያዊ ፋብዮ ኣሩ ኣብ መበል 20 መድረኽ ድንቂ መጥቃዕቲ ፈጺሙ ቀያሕ ማልያ ካብ ሆለንዳዊ ቶም ድሞላን ዝመንጠላ ብግዜኦም ላዕለዎት 10 ተቀዳድምቲ እዞም ዝስዕብ እዮም ቀዳማይ ኢጣልያዊ ፋብዮ ኣሩ ካብ ክለብ ኣስታና ካልኣይ ስጳኛዊ ጃኩም ሮድሪገስ ካብ ክለብ ካቶሻ 57 ካልእ ድሒሩ ሳልሳይ ፖላንዳዊ ራፋኤል ማይካ ካብ ክለብ ቲንኮ ኦፍ ሳክሶ 1.9 ካልኢትን ድሒሩ ራብዓይ ኮሎምብያዊ ናይሮ ኩንታና ካብ ክለብ ሞቪስታር 1.42 ድሒሩ ሓምሻይ ኮሎምብያዊ ኢስቲቫን ቻቬዝ ካብ ኦሪካ ግሪን ኤጅ 3.10 ካልኢትን ድሒሩ ሻርሻይ ሆላንዳዊ ቶም ድሞላን ካብ ጂያንት ኣልፔሲን 3.46 ካልኢትን ድሒሩ ሻብዓይ ስጳኛዊ ኣሌሃንድሮ ቫልቬርደ ካብ ክለብ ሞቪስታር 6.47 ካልኢትን ድሒሩ ሻምናይ ስጳኛዊ ሚካኤል ኔቪ ካብ ክለብ ቲም ስካይ 7.6 ካልኢትን ድሒሩ ታሽዓይ ሩበን ፈርናንደዝ ካብ ክለብ ካቶሻ 7.12 ካልኢትን ድሒሩ 10ይ ድማ ደቡብ ኣፍሪቃዊ ሉዊስ ሜንኬስ ካብ ክለብ ኤምቲኤን ኩቤካ 10.26 ካልኢትን ድሒሩ ደቡብ ኣፍሪቃዊት ክለብ ኤምቲኤን ኩቤካ ናብ ቮልታ ሒዛቶ ዝኣተወት መድረኽ ናይ ምዕዋት ጥሙሓ ብኢጣልያዊ ተቀዳዳማያ ክርስቲያን ሳብሪጋዚ ክውን ከም ዝገበረቶ ይፍለጥ በዚ ድማ ኣብዚ ዓመት ኣብ ቱር ዲ ፍራንስን ቮልታ ስጳኛን ናይ መድረኽ ዓወት ብምዝገባ ነቲ ዓመታዊ 5,000 ብሽክለታታት ንፅጉማት ተምሃሮ ምዕዳል ትገብሮ ወፍሪ ዕውት ንምግባሩ ዓብዪ ሓገዝ ከም ዘለዎ መራሒታ ጋንታ ብሪያን ስሚዝ ድሕሪ ምዝዛም ቮልታ ስጳኛ ገሊጹሎም